سلام زي خبركم تاتاتلتي إريتريان ميديا نيتورك زينا وشتن وطان حيزنا لكم قريبنا زلنا سليمان اسمان عبدمس بيتروس منقسينا عرس زينا عبد زوا مأكل بستقبرنا إلى لابراتور مرمراتات 45 زيغاتات بكورونا فيروس ملكافهم ترقاقيتون نمرتي بادا ربع الحرقالي زي فترة زلو كبير فقر مريتن مقتا ناي ماشن ردقف حاتيتهم أب نوزبا جينا نسدرا سواتن كالوت صقومات وغناتن أستاد 5 مليون ناقفا دقف تغيرو أمريكا قبل علي إيران وتهدرا وسقمتي كتوسد كم تخلات انكيغا روسيان تشاينان نتي أمريكا قبل علي أن تكايرو زلا تصابوتات نممكات بحبار كم سرحة حبيران إيطاليا أب أحقور أوروبا بكورونا فيروس لعلي 7 شحموت زتمزقب الله قدامي تهاجر كوينا حبريتا كاب منستر طعنا أبزوبا مأكل أبزركب موشب مأكلاتن كفلتات تملالست حموماتن تمال 23 تحساس بستقبرنا لابراتوري مرمراتات 45 زيغاتات بكورونا فيروس ملكافهم ترقاقيتهم أتوم زيغاتات 36 أب كفلتات تملالست حمومات هوسبيتالات بستقبر مرمراتات ملكفتهم استرقاقت كخون كله 9 دما كاب موشب مأكلات أسمرايم كابتوم 36 كا اتوم 35 نبرتي زتفلالي كبابيتات اسمرا كخونن كلو حاده كاب كرن زمصيو اب ايرترا تقلالا قطري بكورونا فيروس زتلخفو زيكاتات كساب تمالي 897 كخونن كلو 599 كابوم حاويوم استفانو حاده بموت استفلي 277 دما جنا اب هوسبيتالات تعقيبهم زركبيوم منستر طعنا 23 تحساس كلتشحن عسران نبرت من محدار كبابي بادان وزوا قلعالو نحرشاتات كبابي زلمع ربع الحرقالي كاب عمتنا بعمت ناقف حب ممتو نمعقاتو بعقمون كوس دود صنحو تبقوسات الدماء أدمع سلزيكونن ناي ماشنر دقف حتيتهم نساتهم نيرينا بذهب وحبريتا أبزح على فعمتات زنبرا حيا الكرامات زسعبو بورتو وحج نسرحوهم إلي وحجن عقمات بمعنو لعلي 750 هكتار ناي حرشا مريت كاب تغمو وطاي كم زقبر بمحبار زي ملكتا أكال ناي مشنر دقف حتوكم اللي شالهم زلوهم تسفا قليتهم مالي وحج ربع الحرقاري عند منشي ماين تتاونتن حارستوت كبابي كم زخان زتقستو مهاب تريتو بيت وريلوا زلو عنوات قناء تتاونت حارستوت بالتا تسألي كم زل حبيرهم مماليسو زقفح زلو ربع الحرقالي بزيك هذه أب مريت حرشا زوردو عنوات أب تكبابي نزركب تكالات محبرة أو قلقلتاتون أب حارقا أو ديقو سلزلو قلتف دقف ماشناري كم زد اليوم تم نبرتزو صوعون أب ممحدار كبابي بادا أب حرشا وتقمزوعن لعلي 3 هكتار كم زلو سندات ممحدار كبابي ينتصرنو أب نوزوبا كرورا كساب مأكلاي درجة زوهاب أقلقلو تمرتي أب تساتفنت نبرتي بحفشا نايدك انستيو دما بفلاي عبيا استواصو يقبر كم زلو أما حدارتو نوزوبا أتو أدريس على حبيروم أب صلال أقراب ستجمر أقلقلو تمرتي ناب زمناو هنسا مسقارو أب مسرح ممهارن مستمهارن متشؤنت كم زفت رزقالت أتو أدريس أزي مستي أب كالي محبراوي أقلقلوتات تمزقيب زلو قسقاس تدميرو أب مترناف عدتاتن عبيت تساتفو أب مأد تمرتن رؤي وطسي ترخيبو كم زلو أبريهم نبرتي عدتات قرات تبح مبقى زيرو الراقن حليبتن زوصدو ناي مترناف تبقسو مرأيا نايتي سريتو زلو نقحات مخانون قليتوم تفتيرو زلو كنتات نزتحالف عدلات زيد بسيو زبالياتو أدريس هزبي بقربا زرخبو زلو محبراوي أقلقلوتات بحفشا أقلقلوت صروي 6 ماي طعنان تمرتن دما بقندو رقات منبابرو كم زفترلوم أرديوم أما حدارنو زوبا قرورا أتو أدريس علي أب موداتا زي سفح كبابيتات تتقامي أقلقلوت تنقساقسي تليفون كوينو كم زلو بمحبار نتي تواريد زلو أقلقلوتات نممعبالن حدش نمودادن هزبي كم وطرو كابو زحتت نمملا قرب مخانو أرقاقيتوم أب نو زوبا قرورا حانتي ماكلت عنان حانت مدبرت عنان أب مهميمن قروران كلوان كلوا كلن ممحدارات كبابي بمنقدي أقار حكايم أقلقلوت عنا يرغبا كم زلوا يفلات بيت صحفت منستر عيان محبرا ودحنتن ابنو زبا جندع عبز عامت زيد دبس نسدرا سوات كومون حاجزنا علي تزختاماتن قالوا تصقوماتن وقنات زتقلل أستات 5 مليون نقفا كم زم قارحة قليتون
ሓላፍቲ ቤት ጽሕፈታቶ ጃብራ ኢድሪስኒ ኤሪና ብዛሃባ ሓበሬታ ኣብዛ ዓመት እዚ ቅጥዕታት ምክልኻል ኮቪድ-19 ብዘማልእ መዳይ ብፍላይ ንተደበስቲ ስድራ ስዋዓትን ተኣለይቲ ስንኩላንን ዝምልከት ስሩዕ መደባት ከም ተሰላሰለ ሓቢሩ ብዘይካዚ ኣብ ማሕበር ብድሆ ንዝተጠርነፉ ወገናት ብዝግበር ሓገዝ ኣብዛ ዓመት እዚ ን20 ቆልዑ ገንዘባዊ ደገፍ ከም ተገብረ እውን አብሪሁ ዜና ወጻኢ ኣሜሪካ ኣብ ልዕሊ ኢራን ወታደራዊ ስጉምቲ ክትወስድ ከም እትኽእል ጠንቂቓ እታ ሃገር ነዚ መጠንቀቕታ ዝሃበት ኣብ ዝሓለፈ ቀዳሚ ሰንበት ኣብ ከተማ ባግዳድ ንዝርከብ ኤምባሲያ ዒላማ ዝገበረ መጥቃዕቲ ሮኬት ድሕሪ ምክያድ እዩ በቲ መጥቃዕቲ ንኢራን ዝወቐሰ ፕረዚደንት ዶናልድ ትራምፕ ተወሳኺ መጥቃዕቲ ምስ ዝካየድ ሃገሩ ቀጥታዊ ወታደራዊ መልሰ ግብሪ ከም እትህበሉ ኣፍሊጡ በቲ መጥቃዕቲ ኣብ ልዕሊ ኣሜሪካውያን ዝወረደ ሰብኣዊ ክሳራ ኣይነበረን ኢራን ኣብ ኢራቅ ንዝርከብ ትካላት ኣሜሪካ ዒላማ ዝገበረ መጥቃዕትታት ክተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ኣብ መንጎን ዝተፈጥረ ዘይምቅዳው ካልእ ኣንፈት ክሕዝ ከም ዝኽእል ይእመት እቲ ክልቲኣዊ ዘይምቅዳው ብፍላይ ድሕሪ ቅትለት ላዕለዋይ ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱለይማኒ መሊሱ ከም ዝሻሕከረ ናይ ቀረባ ተዓዘብቲ ይጠቕሱ ኣሜሪካ ጀነራል ቃስም ሱለይማኒ ቀንዲ ሃንዳሲ ናይቲ ኣንጻራ ዝቐንዐ ኣብ ኢራቅ ዝካየድ መጥቃዕትታት ምንባሩ ብምኽሳስ ኣብ ፈለማ 2020 ከም ዝቐንጸለቶ ይዝከር ሩስያን ቻይናን ነቲ ኣሜሪካ ኣብ ልዕሊአን ተካይዶ ከም ዘላ ዝገለጾ ንግዳዊ ተጻብኦታት ንምምካት ብሓባር ከም ዝሰርሓ ሓቢረን ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 23 ታሕሳስ ኣብ ዘካይዶ ናይ ቴሌፎን ርክብ እቲ ስጉምትታት ንኣህጉራዊ ሕጋጋት ንግዲ ዝጥሕስ ኣብ ርእሲ ምዃኑ ንረብሓታት ሃገራቶም ኣብ ሓደጋ የእትዎ ከም ዘሎ ኣረድዮም ክልቲአን ሃገራት ብሰንኪቲ ኣሜሪካ ተወስዶ ዘላ በይናዊ ስጉምትታት ክስዕብ ንዝኽእል ተወሳኺ ሃስያ ብኣግኡ ንምግታእ ብዕቱብ ከም ዝሰርሓየን ኣብቲ ርክብ ገሊፀን እዚ ከምዚ ኢሉ እንከሎ ኩሉ መዳያዊ ዝምድና ንምድንፋዕ ከም ሰርሓ ዝሓበራ ሩስያን ቻይናን ለበዳ ኮሮና ቫይረስ ንምግታእ ሓበራዊ ጻዕሪ ከም ዘካይዳ ኣፍሊጠን ኣለዋ ክልቲአን ሃገራት ወታደራውን ጸጥታውን ዝምድና ንምምዕባል ክሰርሓ ምጽናሕን ጸብጻባት ይረዱ ኪዳን ሰሜን ኣትላንቲክ ኔቶ ብሓፈሻ ኣሜሪካ ድማ ብፍላይ ሩስያን ቻይናን ዝዓብያ ጸጥታዊ ስጋት ምዃንን ክትሕብር ጸኒሓ ኢጣልያ ኣብ ኣህጉር ኤውሮጳ ብኮሮና ቫይረስ ልዕሊ 70,000 ሞት ዝተመዝገበላ ቀዳሚት ሃገር ኮይና እቲ ኣሃዝ ኢጣልያ ዝለዓለ መጠን ሞት ምስ ዝተመዝገበለን 5 ሃገራት ዓለም ሰሪዕዋ ምህላው ተፈሊጡ ኣብታ ሃገር ጠቕላላ መጠን መልከፍቲ ኮሮና ቫይረስ ኣስታት 2 ሚልዮን በፂሑ ከም ዘሎ ጸብጻባት ጥዕና የረድኡ ካብ ዝኽሰት ዓመቱ ኣቝፂሩ ዘሎ ኮሮና ቫይረስ ብደረጃ ዓለም ልዕሊ 79 ሚልዮን ሰባት ለኺፉ ልዕሊ 1.7 ሚልዮን ሰባት ድማ ቀዚፉሎ ኣብ ፈረንሳ ትማሊ 23 ታሕሳስ ብዝተኻየደ መጥቃዕቲ ፎኪስ ብረት 3 ኣባላት ፖሊስ ተቐቲሎም በቲ መጥቃዕቲ ሓደ ኣባል ፖሊስ ከም ዝቆሰለ ዝሓበሩ ሰብ መዚ ጸጥታ ፈረንሳ ምስ ግብረ ሽበራ ምትእስሳር ከም ዘለዎ ዛጊታ ኣይነጸሩን ፈጻሚ ናይቲ መጥቃዕቲ ሞይቱ ከም ተረኽበዮም እቶም ሰበት ስልጣን ጸጥታ ገሊጾም ዘለዉ ኣብ ፈረንሳ ንኣባላት ፖሊስ ዒላማ ዝገበረ መጥቃዕቲ ክካየድ ሰዓት ምዃኑ ዝሕብሩ ጸብጻባት ሃገር ኣብ ዝሓለፈ ወርሒ ጉንበት ሓደ ኣባል ፖሊስ ብተመሳሳሊ መጥቃዕቲ ከም ተቐትለ ይሕብሩ 19 ነፈርቲ ኩናት ሩስያን ቻይናን ብ22 ታሕሳስ ክለኣየር ሃገሩ ጥሒሰን ከም ዝኣተዋ ሚኒስትሪ ምክልኻል ደቡብ ኮርያ ከሲሱ ሓበራዊ ጠቕላሊ ወታደራዊ ስታፍ ምክልኻል ደቡብ ኮርያ ኣብ ዘውፅኦ መግለጺ 4 ናይ ቻይናን 15 ናይ ሩስያን ነፈርቲ ኩናት ንክለኣየር ሃገሩ ጥሒሰን ብምእታው ታክቲካዊ ስጉምቲ ብምውሳድ ንምዕጋተን ነፈርቲ ኩናት ክልእኽ ከም እተገደደ ሓቢሩ እቲ መግለጺ ወሲኹ ምጥሓስ ክለኣየር ሃገሩ ቻይናን ሩስያን ሓበራዊ ወታደራዊ ልምምድ ኣብ ዘካይዳሉ ዝነበራ እዋን ዝተፈጸመ ዝመስል እኳ እንተኾነ ተወሳኺ ምጽራይ ከም ዘካይድን ካብተን ሃገራት መልሲ ከም ዝሓትትን ኣፍሊጡሎ እዚ ከምዚ ኢሉ እንከሎ ሚኒስትሪ ጉዳያት ወጻኢ ደቡብ ኮርያ ብዛዕባ እቲ ጉዳይ ምስ ክልቲአን ሃገራት ከም እተዘራረበን እቲ ፍጻመ ከይድገም ከም ዘተሓሳሰበን ወግዓውያን ማዕከናት ዜና ደቡብ ኮርያ ኣቃሊሓን ኣፈኛ ሚኒስትሪ ጉዳያት ወጻኢ ቻይና ብዝሃቦ ጋዜጣዊ መግለጺ ነፈርቲ ኩናት ሃገሩን ሩስያን ዘካይዶ ሓበራዊ ልምምድ ንኣህጉራዊ ሕግታት ዝተኸተለ ምዃኑ ብምጥቃስ ክለኣየር ደቡብ ኮርያ ዝጠሓሳ ነፈርቲ ከም ዘየለዋን ንዝኾነ ሃገር ዕላማ ዝገበረ ከም ዘይኮነን ኣነጺሩ ኣብ ወርሒ ሰነ 2019 ነፈርቲ ኩናት ሩስያን ቻይናን ንክለኣየረን ጥሒሰን ከም ዝኣተዋ ዝኸሰሳ ደቡብ ኮርያን ጃፓንን ንምዕጋተን ነፈርቲ ኩናት ከም ዝለኣኻን በቲ ፍጻመ ከም ዝኸሰሰአንን ይዝከር
እንተኾነ ግን ቻይናን ሩስያን ነቲ ክሲ ኣብ እዋኑ ነጺገኖ እየን እዘን ሃገራት ብእጀታ ማያዊ ግዝኣት ዝሰሓባ ብምዃነን ንሓድሕደን ጥቡቕ ምክትታል ወታደራዊ ምንቅስቓስ ከም ዘካይዳ ዝሕብሩ ጸብጻባት ብጌጋ ይኹን ደይ መደይልካ ዝግበር ጥሕሰት ከቢድ ፖለቲካውን ዲፕሎማስያውን ነውፂ ከም ዝፈጥር ምስቲ ከባቢ ቅርበት ዘለዎም ተንተንቲ የነጽሩ መልከፍቲ ኮሮና ቫይረስ ኣብ ኣህጉር አንታርክቲካ ድሕሪ ምምዝጋቡ እቲ ቫይረስ ናብ 7 ክፍላተ ሃገር ዓለምና ከም ዘስፋሕፍሐ ተገሊጹ እዚ ዝተሓበረ ብሓይልታት ምክልኻል ቺለ ኣብ ዝመሓደር ብበረድን ውቅያኖስን ዝተኸበበ ርሑቕ ጫፋት አንታርክቲካ ኣብ ዝርከብ ማእከል መጽናዕትታት ብዝተኻየደ መርመራታት ኮቪድ-19 ብውሕዱ 36 ኣባላት ናይቲ ኣብቲ ከባቢ ተዋፊሩ ዝርከብ ጉጅለ ተመራመርቲ ከም ተለኽፉ ድሕሪ ምርጋጹ እዩ ኣብታ ብበረድ ዝተሸፈነት ኣህጉር ብውሕዱ 38 ናይ ምርምር ማእከላትን ልዕሊ 1,000 ኪላታትን ከም ዝርከቡ ዝጠቐሱ ጸብጻባት መጠን ተኸስቲ ዘሎ ለብዒ ንምንጻር ጻዕርታት ይካየድ ከም ዘሎ ኣብታ ኣህጉር መደበራት ዘለወን ሃገራት ይገልጻ ምህላወን ይሕበር መብዛሕትኡ ናብ ኣህጉር አንታርክቲካ ዝግበር ጉዕዞ ባሕርን ኣየርን ናብታ ኣህጉር ዘቕረበት ምዃና ትግለጽ ዞባ ማጋላነስ ናይ ቺለ ከም ዝብገስ ዝሕብሩ ጸብጻባት ቀንዲ ጠንቂ ናይቲ ኣብ አንታርክቲካ ዝተመዝገበ መልከፍቲ ካብ ቺለ ዝነቐለ ክኸውን ዘሎ ተኽእሎ ልዑል ምዃኑ እዮም ዝገልጹ ዘለዉ